ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ዜና ውሽጥን ወፃእን? እንሆ ምሳኹም ዝጸንሕ ጴጥሮስ መንግስቴ። ብቐዳምነት ኣርእስተ ዜና። ፕሬዚደንት ኢሳያስ ናብ ፕሬዚደንት ሳልቫኪር ማያርዲት መልእኽቲ ሰዲዱ። ብወፍሪ ክረምታዊ ልምዓት ልዕሊ 1 ሚልዮን ፈልስታት ክትከል መደብ ወፂኡ። ኤርትራውያን ነበርቲ ኢጣልያ፣ ኣውስትራልያን ደቡብ ሱዳንን ንጥፈታት ህዝባዊ ዲፕሎማሲ ኣሰላሲሎም። ሚኒስተራት ምክልኻል ኔቶ ንሩስያ ጸቕጢ ንምፍጣር ኣብ ዘኽእል ጉዳይ ይዘራረቡ ኣለዉ። ሓይልታት ጸጥታ ኣርጀንቲና ልዕሊ 1000 ዘይሕጋዊ ኣጽዋር ከም ዝሓዙ ገሊጾም። ኣሜሪካን ቻይናን ኣብ መንጎአን ተኸሲቱ ዘሎ ንግዳዊ ዘይምቅዳው ብዘተ ክፈትሓ ጃፓን ጸዊዓ። ኣማኻሪ ፕሬዚደንት ኣቶ የማነ ገብረኣብ ትማሊ 26 ሰነ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፓብሊክ ደቡብ ሱዳን ሳልቫኪር ማያርዲት ኣብጺሑ። ትሕዝቶ መልእኽቲ ፕሬዚደንት ኢሳያስ ኣብ ምምዕባል ክልተኣዊ ዝምድና ከምኡውን ሓበራዊ ኣገዳስነት ኣብ ዘለዎ ዞባዊ ምዕባለታት ብሓፈሻ ኩነታት ሱዳን ድማ ብፍላይ ዘተኮረ እዩ። ኣብቲ ርክብ ክልቲኦም ወገናት ዝምድና ኤርትራን ሪፓብሊክ ደቡብ ሱዳንን ንምድንፋዕ ኣብ ዞባዊ ጉዳያት ድማ ኣብ መንጎ ክልቲኡ መንግስታት ጥቡቕ ምምኽኻርን ምውሃድን ክህሉ ኣብ ምርዳእ በጺሖም። ብኣውሩ ኣብ ምዕቃብ ሓመድን ማይን ዘተኮረ ወፍሪ ክረምታዊ ልምዓት ተምሃሮ ካብ ዝጅመር 24 ዓመታት ኣቑፂሩ ኣሎ። በዚ ድማ ብሚልዮናት ዝቑፀር ኣግራብ ክትከል እንከሎ ብኣሽሓት ኪሎ ሜተራት ዝቑፀር ዛላታት ድማ ተሰሪሑ። ሎሚ ዓመት እውን መቐፀልትኡ ኣብ መላእ ሃገር ልዕሊ 1 ሚልዮን ፈልስታት ክትከል መደብ ወፂኡ ኣሎ። ወኪል ኤሪና ቢንያም ፍስሓጼን ንዘዳለዎ ጸብጻብ ኤርምያስ ገብረልዑል ከቕርቦ እዩ። ኣብ ሚኒስትሪ ትምህርቲ ሓላፊ ጨንፈር ወፍሪ ተምሃሮ ንልምዓት መምህር ፍትዊ ወልደ ጊዮርጊስ ብ26 ሰነ ንኤሪና ኣብ ዝሃቦ ሓበሬታ፣ ናይ ሎሚ ዓመት ወፍሪ ክረምታዊ ልምዓት ብ1 ሰነ ብደቡባዊ ቀይሕ ባሕሪ ከም ዝጀመረ ጠቒሱ፣ ኣብ ዞባ ማእከል 2 ሓምለ፣ ኣብተን ዝተረፋ ኣርባዕተ ዞባታት ድማ 8 ሓምለ ከም ዝጅመር ገሊጹ። እቲ ወፍሪ ኣተኩርኡ ኩሉ ግዜ ኣብ ምዕቃብ ሓመድን ማይን ምግራብን ቀዳምነት ዝሃበ እዩ። እቲ ዞባ ደቡባዊ ቀይሕ ባሕሪ ምስቲ ናቶም ናይ ሙቐት ክሊማ ኣብ ግምት ብምእታው፣ ሕጂ እናኸዱ እናሰርሑ እዮም ዘለዉ። ኣብ መጀመርታ እዛ ሰሙን እዚኣ ናይ ሓምለ ዕለት 3 4 ክውድኡ እዮም ማለት እዩ። ልክዕ እዞም ኣብ ዝውድእሉ ዘለዉ ዞባ ማእከል ይጅምሩ ኣለዉ ማለት እዩ። ዞባ ማእከል ቀዳማይ ሰሙን ኣብ ስራሕ ዘጻፍፉሉ ከዓኒ ኣርባዕተ ዞባታት ከዓ ስዕባ ኣለዋ ማለት እዩ። እቲ ብተሳትፎ ልዕሊ 30,000 ተምሃሮን 1500 ኣለይትን ኣዋሃርትን ንሓደ ወርሒ ዝቕጽል ወፍሪ ብቐንዱ ኣብ ምዕቃብ ሓመድን ማይን ከም ዘተኩር ዝሓበረ መምህር ፍትዊ፣ ኣብ ርእሲ እቲ ናይ ምትካል ፈልስታት ዕማም ዛላታትን ከትርታትን ከምኡውን ናይ ሓመድ ጽርግያታት ናይ ምጽጋን ንጥፈታት ከም ዝሰላሰል ብምጥቃስ፣ ዘድሊ ናውትን መሰለጠታትን ተዋዲዱ ከም ዘሎ ኣረጋጊጹ። እቲ ምድላዋትና ሕጂ እንታይ እዩ? ካብ ጥሪ ጀሚሩ ናይ ኩሉ ጨናፍር ንበሎ ሚኒስትሪታት ኮኦርዲኔት ዝኾነ ስራሕ ዝተወሃሃደ እዩ። ኣብዚ ኩሉ ኣሎ። ኣብዚ ሚኒስትሪ ሕርሻ ኣለዉ፣ ሚኒስትሪ መሬትን ኣከባብን ኣለዉ፣ በዓል መዚ ኣግራብን ሃብቲ እንስሳን ብቐንዱ ኣብኡ ኣሎ። ሕጂ ነንቀሳቐሶ ሓይሊ ክሳብ 30,000 እዩ። 30,000 ተምሃሮን 1500 ኣለይቲ ንበሎም ኮኦርዲኔተርስ ወይ ከዓኒ ክኢላታት ናይ ምዕቃብ ሓመድን ማይን ገለ ክፋል እውን ከማን ካብቶም ኣለይቲ ኣጋር ሓኻይም ኣለዉ። እቲ ናይ ምዕቃብ ማይን ሓመድን ንጥፈታት ኣብ ኣብያተ ትምህርቲ፣ ትካላት መንግስቲ፣ ጎደናታት፣ ማይ ኩዕታትን ጎላጉልን ከምኡውን ልዕልን ትሕትን ዲጋታት ከም ዝካየድ፣ ብዘይካዚ 225 ተምሃሮ ስነ ኪነት ዝሳተፍዎ ሰደቓታት ኣብያተ ትምህርቲ ናይ ምዕራይ መደብ ከም ዘሎ ተፈሊጡ ኣሎ። 1 ሚልዮን ፈልሲ ክንተክል ተኾይንካ 1 ሚልዮን ጎዳጉዲ ከተዳሉ ኣለካ ማለት እዩ። ሓደሽቲ ዛላታት እውን ክስርሑ እዮም። ከትርታት ኣለዉ። ኣብ ውሽጢ ኣብያተ ትምህርቲ ጽሬት ናይ ኣብያተ ትምህርትን ናይ ምግራብን ንጥፈታት ብሰፊሑ ተታሒዙ ኣሎ ማለት እዩ። ኣብ ትካላት መንግስቲ እውን ኣለና። ኣብ ናይ ሆስፒታላት፣ ኣብ ናይ ፓርኪንግ ኤርያ፣ ኣብ ፓርክ ሰማእታት፣ ንኹሉ እቲ ነቑጣታት ብዙሕ እዩ። ልዕሊ 100 ነቑጣ እዩ ዘለና። ተምሃሮ ነቲ ዕማም ኣብ ከባቢ ኣብያተ ትምህርቶም ተዋፊሮም ካብ ሰዓት 7 ንግሆ ክሳብ ፍርቂ መዓልቲ ከም ዘሰላስልዎ ዝነጸረ መምህር ፍትዊ፣ በብከባቢኡ ዝርከብ ህዝቢ እቲ ወፍሪ ብዓወት ንኽዛዘም ኣበርክትኡ ከዕዝዝ ጸዊዑ። ኣብ 1994 ብዝጀመረ ሃገራዊ ወፍሪ ክረምታዊ ልምዓት ኣብ ዝሓለፈ 24 ዓመታት ኣስታት 24 ኪሎ ሜተር ፈልስታት ኣግራብ ክትከል እንከሎ፣ ልዕሊ 16,000 ኪሎ ሜተር ቅናታዊ ዛላ ከም እተሰርሐ ጸብጻብ ሚኒስትሪ ትምህርቲ ይሕብር። ኤርትራውያን ነበርቲ ኢጣልያ፣ ኣውስትራልያን ደቡብ ሱዳንን ንጥፈታት ህዝባዊ ዲፕሎማሲ ኣሰላሲሎም። ንዝተወሃሃደ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣካየድቲ ኤርትራዊ ውዳቤታት ኣብ ኢጣልያ፣ ማለት ማሕበረ ኮማት ህግደፍን መንእሰያት ህግደፍን፣ ከምኡ'ውን ኣባላት ሃማደኤን ኮሚተ ሜድያን ዲፕሎማስን መንፈቓዊ ገምጋም ስራሕ ኣብ ከተማ ሚላኖ ኣካይዶም። ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጼን ጴጥሮስ ንህሉው ኩነታት ኣመልኪቱ ኣብ ዝሃቦ መግለጺ፣ ተኣትዩ ዘሎ ሓድሽ መድረኽ ውጽኢት ሓያል ጽንዓትን ተወፋይነትን ህዝብን መንግስትን ኤርትራ ምዃኑ ጠቒሱ፣ ንምዕቃቡን ንምድንፍዑን ብዝለዓለ ምስራሕ ከም ዘድሊ ኣስሚሩሉ። ኣብ መወዳእታ ኣኼበኛታት ድልውነቶም ንትግባረ መድረኽ ዘሰክሞ ሓላፍነትን ምዕዋት ሃገራዊ መደባት ልምዓትን ኣረጋጊጾም። እዚ ከምዚ ኢሉ እንከሎ፣ ንኤርትራውያን ነበርቲ ከተማታት ሲድኒን ኣደላይድን ኣብ ዝተኻየደ ሰሚናራት፣ ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ፣ ቀዳምነታት መደባት ልምዓት ኣብዚ ሓድሽ መዋእል ብምሕባር፣ ኣገዳስነት ርግኣትን ሰላምን ከባቢናን ዞባናን ገሊጹ። ብኻልእ ወገን፣ ኣምባሳደር ኤርትራ ኣብ ደቡብ ሱዳን ኣቶ ዮሃንስ ተኽለሚካኤል፣ ብ22 ሰነ ንኤርትራውያን ነበርቲ ዞባ ኣዊል በብውዳቤታቶም ኣብ ዘካየዶ ኣኼባታት፣ ዓቕምታቶምን ፍልጠቶምን ኣብ መደባት ልምዓት ሃገር ከውዕሉ ምእንቲ፣ ኣብ ንቕሓት ዝተሞርከሰ ውዳቤታቶም ከሐይሉ ኣተሓሳሲቡ። ኣምባሳደር ዮሃንስ ብዘይካዚ፣ ምስ ኣመሓዳሪ ዞባ ኣዊልን ካልኦት ሰብ መዚ እቲ ዞባን ኣብ ክልተኣዊ ዝምድናን ኣገዳስነት ምምዕባሉን ከም ዝዘተየ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ ሓጋዝ መሃይምነት ንምጥፋእ ዝወሃባ ኣገልግሎት ትምህርቲ ንዓበይትን ዕድል ትምህርቲ ዝሓለፎም ህጻናትን ጽቡቕ ውጽኢት ከም ተረኽቦ ተሓቢሩ። ሱፐርቫይዘር ትምህርቲ ንዓበይቲ ኣብቲ ንኡስ ዞባ መምህር ገብረእግዚኣብሄር ብርሃነ ንኤሪና ኣብ ዝሃቦ ሓበሬታ፣ ሳላ ዝተኻየደ ጽቡቕ ጎስጓሳት፣ ምጥርናፍ ዓድታትን ተሳትፎ ኣመሓደርቲ ከባብን ንኡስ ዞባን እቲ መደብ ብኣድማዕነት ይቕጽል ከም ዘሎ ኣብሪሁ። ሎሚ ዓመት 516 ደቂ ኣንስትዮ ኣብ 15 ነቑጣታት ካብ ቀዳማይ ክሳብ ሳልሳይ ዓመት ይመሃራ ምህላወን ጠቒሱ ድማ፣ ጎኒ ጎኒ እዚ ናይ ዓበይቲ መደብ ዕድል ትምህርቲ ዝሓለፎም 382 ደቂ ኣንስትዮ ዝርከብዎም 762 ቆልዑ ኣብ ነቑጣታት ኢዳምር፣ ሓሻይን ሽተልን ብመደብ ዓረየት ይመሃሩ ከም ዘለዉ ገሊጹ። ተሳተፍቲ መደብ ትምህርቲ ንዓበይቲ ኣብ ዝሃብኦ ርእይቶ፣ ብሰንኪ ጉስነት፣ ዘይምጥርናፍ ዓድታትን ማሕበራዊ ጸገማትን ካብ መኣዲ ትምህርቲ ርሒቐን እኳ እንተጸንሓ፣ ብዝተፈጥረለን ዕድል ጽቡቕ ሰጒመን ከም ዘለዋ ኣረዲአን። መምህር ገብረእግዚኣብሄር ብርሃነ ኣብ መወዳእታ፣ እቲ ናይ ምጥፋእ መሃይምነት ወፍሪ ንደቂ ተባዕትዮ እውን ክፉት ምዃኑ ብምሕባር፣ ዝነበረ ጸገማት ንምፍታሕ ብዝተገብረ ጻዕሪ ክልተ ሓደስቲ ኣብያተ ትምህርቲ ተኸፊተን ከም ዘለዋ ኣፍሊጡ። ኣብ ዞባ ጋሽ ባርካ ብምውህሃድ ጨናፍር ሃማመተን ሚኒስትሪ ትምህርትን ኣብ ሃገራዊ መርመራ ማእከላይ ደረጃ ብሉጽ ነጥቢ ንዘመዝገቡ ተምሃሮ ዝወሃብ ሽልማት ታንፌዳ ብ23 ሰነ ኣብ ከተማ ባረንቱ ተዓዲሉ። ኣብቲ ስነ ስርዓት ካብ 17 ኣብያተ ትምህርቲ ዝተዋጽኡ ኣብ ዓመተ ትምህርቲ 2018/19 ኣብ ዝተኻየደ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ዘመዝገቡ 18 ደቂ ኣንስትዮ ዝርከብኦም 60 ተምሃሮ ተሸሊሞም። ኣብ ጨንፈር ሃማመተ ዞባ ጋሽ ባርካ ሓላፊ ክፍሊ ፖለቲካን ውዳብን ኣቶ ማሪቆስ ግርማጼን ኣብ ዝሃቦ መግለጺ፣ እቲ መደብ መቐጸልታ ናይቲ ብቕዓት ተምሃሮ ንምሕያል ብደረጃ ሃገር ክካየድ ዝጸንሐ ናይ ምትብባዕ መደባት ምዃኑ ብምጥቃስ፣ ኣብዚ ካብ 2011 ብስሩዕ ዝቕጽል ዘሎ መደብ ልዕሊ 85 ካብ ሚእቲ ዘመዝገቡ ከም ዝተሸለሙ ኣብሪሁ። ነቲ ናይ ሽልማት መምዘኒ ከማልኡ ዝኸኣሉ ተምሃሮ ብመንጽር ብዝሒ ተምሃሮ እቲ ዞባ ይኹን ዝርግሐ ኣብያተ ትምህርቲ ቁጽሮም ገና ውሑድ ምዃኑ ዝሓበረ ኣቶ ማሪቆስ፣ ዝምልከተን ኣካላት ዕቱብ ቆላሕታ ሂበን ጻዕርታተን ከደንፍዓን ከወሃህዳን ጸዊዑ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብግዲኡ፣ ንብሉጻት ዝወሃብ ሽልማት ነቶም ንፉዓት ብቕዓቶም ሓልዮም ክቕጽሉ ዝደፍእ፣ ነቶም ድኻማት ዘለዎም ድማ ቅዱስ ቅንኢ ክሓድሮም ዝሕግዝ ስለ ዝኾነ፣ ኣብ መስርሕ ምምሃርን ምስትምሃርን ዓቢ ጽልዋ ከም ዘለዎ ገሊጹ። ዝኸበርኩም ተኸታተልቲ፣ ዝስዕብ ዜናታት ሃገራት ወጻኢ ደጊምና ንምክትታልኩም ብኽብሪ ንዕድም። ሚኒስትራት ምክልኻል ኪዳን ሰሜን ኣትላንቲክ ኔቶ፣ ሩስያ ሓደስቲ ሚሳይላት ከተዕኑ ጸቕጢ ንምፍጣር ኣብ ዘኽእል ጉዳይ ይዘራረቡ ከም ዘለዉ ተቓሊሑ። ኣብዚ ብ26ን 27ን ሰነ ኣብ ከተማ ብራስለስ ቤልጅየም ዝካየድ ዘሎ ርክብ፣ እቶም ሚኒስተራት ንሩስያ መልሰ ግብሪ ንምሃብ ኣብ ዝውስን ሓባራዊ ስምምዕ ክበጽሑ ከም ዝኽእሉ ጸሓፊ እቲ ኪዳን ስቶልተንበርግ ኣሚቱ። ሚስተር ስቶልተንበርግ ሩስያ ቅድሚ 30 ዓመታት ምስ ኣሜሪካ ንዝኣተወቶ ውዕል ዘይምፍራይ ዝተወሰነ ሚሳይላት ጥሒሳ ሓደስቲ ኣጽዋር ተፍሪ ከም ዘላ ብምውቃስ ምስ ዘይተዕንዎ ኔቶ መልሰ ግብሪ ክወስድ ከም ዝኽእል ብ25 ጥሪ ምጥንቃቑ ኣይርሳዕን። ብምጥሓስ እቲ ስምምዕ ንሩስያ እትኸስስ ኣሜሪካ ኣብ መጀመርያ ዝመጽእ ወርሒ ነሓሰ ካብቲ ስምምዕ ጠቕሊላ ክትወጽእ ከም ትኽእል ኣሚታ ኣላ። ሩስያ ብወገና ኣሜሪካ በቲ ስምምዕ ምስ ዘይትቕየድ ሉዓላውነታ ንምውሓስ ተመሳሳሊ ስጉምቲ ከም ትወስድ ኣፍሊጣ እያ። በዚ ድማ እቲ ኣብ 1987 ዝተበጽሐ ክልተኣዊ ስምምዕ ሙሉእ ብሙሉእ ክፈርስ ከም ዝኽእል፣ በዚ ድማ ኣብ ውድድር ምምዕባል ዝተራቐቐ ኣጽዋር ከይጽመዳ ከም ዘስግእ ወተሃደራውያን ተንተንቲ ይገልጹ። እቲ ስምምዕ ሩስያን ኣሜሪካን ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየማዕብላ ዝገትእ እዩ ነይሩ። ሓይልታት ጸጥታ ኣርጀንቲና ናብ ብራዚል ክቐንዕ ተወጢኑ ከም ዝነበረ ንዝገለጽዎ ልዕሊ 1000 ዘይሕጋዊ ኣጽዋር ከም ዝሓዙ ኣፍሊጦም። እቲ ንኣሽቱን ዓበይትን ዘጠቓልለ ኣጽዋር ካብ ኣሜሪካን ኤውሮጳን ተዓዲጉ ብሕቡእ ንዶባት ሓያሎ ሃገራት ሰጊሩ ናብ ኣርጀንቲና ድሕሪ ምእታዉ ከም ተታሕዘ ሰብ መዚ ጸጥታ እታ ሃገር ሓቢሮም። ነቲ ኣጽዋር ንምሓዝ ኣብ ሓያሎ ከተማታት ኣርጀንቲና ብዝተኻየደ ስርሒት ብውሕዱ 17 ገበነኛታት ኣሰጋገርቲ ብረት ኣብ ትሕቲ ቀይዲ ከም ዝኣተዉ እውን እቲ ሓበሬታ ብተወሳኺ ኣረዲኡ። እቲ ኣጽዋር ብመሬት ፓራጓይ ኣቢሉ ናብ ብራዚል ክሰግር ተሓሲቡ ከም ዝነበረ እዩ ዝግለጽ ዘሎ። ምትሓዝ ናይዚ ኣጽዋር ኣብ ጸጥታዊ ምርግጋእ እቲ ከባቢ እወታዊ ኣስተዋጽኦ ከም ዝህልዎ ናይ ቀረባ ተዓዘብቲ ሓቢሮም። ነቲ ኣጽዋር ንምሓዝ ኣብ ኣርጀንቲና ልዕሊ 8 ኣዋርሕ ዝወሰደ ስለያዊ ንጥፈታት ከም ዝተኻየደ ክፍለጥ ተኻኢሉ ኣሎ። ዘይሕጋዊ ኣጽዋር ቀንዲ መሳርሒ ናይቲ ኣብ ሃገራት ላቲንን ማእከላይን ኣሜሪካ ዝካየድ ምስግጋር ዕጸ ፋርስ ምዃኑ ይፍለጥ። ኣሜሪካን ቻይናን ኣብ መንጎአን ተኸሲቱ ዘሎ ንግዳዊ ዘይምቅዳው ብሃናጺ ዘተ ክፈትሓ ትጽቢት ከም ዘለዎ ቀዳማይ ሚኒስተር ጃፓን ሺንዞ ኣበ ገሊጹ። ቀዳማይ ሚኒስተር ኣበ ነዚ ዝገለጸ ብዛዕባ እቲ ኣብ ከተማ ኦሳካ ጃፓን ዝካየድ ዋዕላ መራሕቲ ሃገራት ጉጅለ 20 ኣመልኪቱ ኣብ ከተማ ቶክዮ ኣብ ዝሃቦ መግለጺ እዩ። እቲ ቀዳማይ ሚኒስተር ኣብ መግለጺኡ ዋዕላ መራሕቲ ሃገራት ጉጅለ 20 ናጻ ንግዲ ክተባባዕ፣ ብመሃዝነት ዝምራሕ ኣህጉራዊ ቁጠባዊ ዕቤት ክህሉ፣ ከምኡውን ንዲጂታላዊ ቁጠባ ዝምልከት ሕጊ ክወጽእ ዝብሉ ነጥብታት ዘጠቓልል ሓያለ መልእኽቲ ከመሓላልፍ ከም ዝኽእል ኣሚቱ። ዓመታዊ ዋዕላ ናይተን ብጉጅለ 20 ዝፍለጣ ብቁጠባ ዝበልጸጋ ሃገራት ብ28ን 29ን ሰነ ኣብ ከተማ ኦሳካ ክካየድ እዩ። ፕሬዚደንታት ኣሜሪካ፣ ቻይናን ፈረንሳን ዝርከብዎም መራሕቲ ኣባል ሃገራት ከም ዝሳተፍዎ ድማ ተፈሊጡ ኣሎ። ፕሬዚደንት ዶናልድ ትራምፕን ቻይናዊ መዘንኡ ሺ ጂንፒንግን ጎኒ ጎኒ እቲ ዋዕላ ተራኺቦም ኣብ መንጎ ሃገራቶም ተኸሲቱ ዘሎ ንግዳዊ ዘይምቅዳው ብሰላም ንምፍታሕ ብዛዕባ ዝከኣለሉ መንገዲ ክዘራረቡ ትጽቢት ይግበር። እዚ ከምዚ ኢሉ እንከሎ፣ ኣብ ዋዕላ መራሕቲ ጉጅለ 20 ዝሳተፍ ፕሬዚደንት ፈረንሳ ኢማኑኤል ማክሮን ብ26 ሰነ ከተማ ቶክዮ ብምእታው ምስ ቀዳማይ ሚኒስተር ሺንዞ ኣበ ተራኺቡ። ንክልቲአን ሃገራት ኣብ ዘገድሱ ጉዳያት ድማ ተዘራሪቡ። ስዑዲ ዓረብን ደቡብ ኮርያን ንግዳውን ቁጠባውን ዝምድናን ንምዕባይ ዘኽእል ሓያለ ስምምዓት ናይ ምርድዳእ መዘክራትን ከቲመን። ክልቲአን ሃገራት ነዚ ስምምዓት እዚ ዝኸተማ ኣብ ደቡብ ኮርያ ናይ ስራሕ ምብጻሕ ዝፍጽም ዘሎ ወራስ ዓራት ስዑድያ መሓመድ ቢን ሳልማን ብ26 ሰነ ምስ ፕሬዚደንት ሙን ጃን ኢን ተራኺቡ ድሕሪ ምዝርራቡ እዩ። እቲ ዝተኸተመ ስምምዓት ክልቲአን ሃገራት ኣብ ጽላታት ጸዓትን ህዝባዊ ኣገልግሎትን ዘለወን ዝምድናን ወፍርን ኣብ ምዕባይ ዘተኮረ ከም ዝኾነ ተሓቢሩ። ቤት ጽሕፈት ወፍሪ ስዑድያ ብ26 ሰነ ኣብ ዘውፅኦ መግለጺ ምስ ደቡብ ኮርያውያን፣ ይቕሬታ፣ ኣፈርቲ ኣብ ጽላታት ፋይናንስ፣ መራኸቢ ብዙሃን፣ ሰንዓ፣ ኢንዱስትሪ፣ ፔትሮኬሚካልን ተሓዳሲ ጸዓትን ሓያሎ ስምምዓትን ናይ ምርድዳእ መዘክራትን ከም ተኸተመ ኣፍሊጡ። ብዘይካዚ ንሓያሎ ትካላት ደቡብ ኮርያ ኣብ ስዑድያ ጨናፍር ብምኽፋት ክነጥፋ ዝኽእል ፍቓድ ዋኒን ከም ተዋህበ ቤት ጽሕፈት ሓፈሻዊ ወፍሪ ስዑድያ ኣነጺሩ። ስዑዲ ዓረብ ቀዳመይቲ ኣቕራቢት ነዳዲ ደቡብ ኮርያ ምዃና ዝሕብሩ ጸብጻባት ኣብ ቀዳሞት ኣርባዕተ ኣዋርሕ ናይ 2019 ጥራይ ደቡብ ኮርያ 101.5 ሚልዮን በርሚል ዘይተጻረየ ነዳዲ ካብ ስዑዲ ዓረብ ከም ዝሸመተት ይሕብሩ። እዚ ኣብ መንጎ ደቡብ ኮርያን ስዑዲ ዓረብን ዝተበጽሐ ስምምዓት መንግስቲ ስዑዲ ዓረብ ነቲ ብቐንዱ ኣብ ሰደድ ነዳዲ ዝምርኮስ ቁጠባ ሃገሩ ንምቕያር ኣብ ዝወስዶ ዘሎ ስጉምቲ ልዑል ኣገዳስነት ከም ዘለዎ ክኢላታት ይገልጹ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ26 ሰነ ኣብ ከተማ ኒው ደልሂ ምስ ቀዳማይ ሚኒስተር ህንዲ ናሪንዲራ ሞዲ ተራኺቡ ከም ተዘራረበ ማዕከናት ዜና ኣቃሊሐን። ክልቲኦም ሰብ መዚ ኣብ ርክቦም ብሰንኪ ንግዳውን ወተሃደራውን ዘይምቅዳው ሓርፊፉ ዘሎ ዝምድና ኣሜሪካን ህንድን ናብ ንቡር ንምምላስ ብክልቲኡ ወገን ክውሰድ ብዛዕባ ዘለዎ ስጉምቲ ከም ተዘራረቡ ተገሊጹ። ብዘይካዚ ህንዲ ምስ ኢራንን ሩስያን ብዛዕባ ዘለዋ ዝምድና እውን ከም ዘተዩ ተፈሊጡ ኣሎ። ይኹን እምበር እቲ ኣብ መንጎ ኣሜሪካን ህንድን ተኸሲቱ ዘሎ ንጽላታት ንግድን ምክልኻልን ዝምልከት ዘይምቅዳው ፍታሕ ከም ዘይተረኽቦ ይግለጽ ኣሎ። ድሕሪ እቲ ርክብ ማይክ ፖምፔዮ ምስ ህንዳዊ መዘንኡ ኣብ ዘካየዶ ሓበራዊ ጋዜጣዊ መግለጺ፣ ንግዳዊ ርክብ ኣሜሪካን ህንድን ንምምሕያሽ ዝዓለመ ሓድሽ ዘተ ከም ዝካየድ ቃል ኣትዩ። ህንዲ ብሰንኪ ጸቕጢ ኣሜሪካ ካብ ኢራን ትዕድጎ ዝነበረት ነዳዲ ደው ከም ዘበለቶ ጸብጻባት ይሕብሩ። ኣብዚ እዋን እዚ ድማ ህንዲ S-400 ዝዓይነቱ ዝተራቐቐ ስርዓተ ሚሳይል ካብ ሩስያ ንምሽማት ኣውጺኣቶ ዘላ ውጥን ከተወንዝፎ ብምምሕዳር ፕሬዚደንት ትራምፕ ሓያል ጸቕጢ ይግበረላ ከም ዘሎ ናይ ቀረባ ተዓዘብቲ ይገልጹ። ኣሜሪካ ንህንዲ ትገብረላ ዝነበረት ንግዳዊ ሓለፋ ድሕሪ ምስራዛ፣ ዝምድና ክልቲአን ሃገራት ከም ዝሓርፈፈ እዩ ዝሕበር። ህንዲ ከም መልሰ ግብሪ ናይቲ ብምምሕዳር ፕሬዚደንት ትራምፕ ዝተወስደ ስጉምቲ፣ ኣብዚ ቅንያት እዚ ኣብ ልዕሊ 28 ፍርያት ኣሜሪካ ወሰኽ ቀረጽ እታው ከም ዝወሰነት ጸብጻባት ይሕብሩ። በዚ ድማ ዝምድና ክልቲአን ሃገራት ሓርፊፉ ከም ዘሎ እቶም ጸብጻባት ብተወሳኺ የረድኡ። ኣብ ሰፊሕ ክፋል ኣህጉር ኤውሮጳ ተኸሲቱ ዘሎ ብርቱዕ ሙቐት ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ኣብ ዝግለጸሉ ዘሎ፣ ወኪል ምክትታል ሜትሮሎጂ ፈረንሳ ብ26 ሰነ ናይ ሓደጋ መጠንቀቕታ ኣዊጁ። እቲ ሃገራዊ ትካል ወቕቲ ሓጋይ ኣብ ዝጅምረሉ ቀዳማይ ሰሙን፣ መጠን ሙቐት ናብ ኣስታት 40 ዲግሪ ሴንቲግሬድ ክብ ክብል ከም ዝኽእል ዝእምት ትንቢታት ኩነታት ኣየር ከም ዘሎ ብምጥቃስ፣ ዜጋታት ብሓፈሻ ትሕቲ ዕድመን ኣረጋውያንን ድማ ብፍላይ ካብ ወቕዒ ሙቐትን ጥንቃቐ ክገብሩ ጸዊዑ። ምምሕዳር ከተማ ፓሪስ ድማ ኣብያተ ትምህርቲ ክዕጾን ድሕነት ዜጋታት ንምውሓስ ዘኽእል ስጉምትታት ክውሰድን ትእዛዝ ኣመሓላሊፉ ኣሎ። ነበርቲ ዝተፈላለያ ከተማታት ፈረንሳ ነብሶም ንምዝሓል ኣብ መንጫዕጫዕታታትን ገማግም ቀላያትን ይውዕሉ ከም ዘለዉ ዝገለጹ ጸብጻባት፣ ኣገልግሎት መስመር ባቡር ትሕቲ ምድሪ ከተማ ፓሪስ ድማ ንዘሎ ልዑል ሙቐት ንምቁጽጻር ዘኽእል ጻዕርታት ይካየድ ከም ዘሎ ተፈሊጡ። ገበርቲ ሰናይ ትካላት ብወገነን ኣብ ጎደናታት ከተማ ፓሪስ ንዝርከቡ ግዳም ሓደርን ጽጉማትን ዝበረደ መግብን ማይን ይዕድሉ ከም ዘለዉ ተቓሊሑ። ኣብ ፈረንሳ ኣብ 2003 ተኸሲቱ ብዝነበረ ልዑል ሙቐት ዝዓብለሎ ኩነታት ኣየር ብውሕዱ 15,000 ሰባት ከም ዝሞቱ ናይ ሽዑ ጸብጻባት ይገልጹ። ትማሊ 26 ሰነ ኣብ ዞባ ካታሎንያ ናይ ስጳኛ ዝተኸስተ ባርዕ መሮር ኣብ ኣከባቢ ዕንወት ኣውሪዱ። በቲ ዛጊት ጠንቁ ዘይተነጸረ ሓደጋ ልዕሊ 3,600 ሄክታር ጫካ ከም ተሃሞኸ ዝሓበሩ ሰብ መዚ ስጳኛ፣ ምምዝባል ህዝቢ እውን ከም ዘስዓበ ኣፍሊጦም። ነቲ ባርዕ ኣብ ትሕቲ ምቁጽጻር ንምውዓል ብዝተኻየደ ኣማኢት ሰራሕተኛታትን ብርክት ዝበላ ነፈርትን ዝተሳተፍዎ ጻዕሪ ከም ተገተ እቶም ሰብ ስልጣን ብተወሳኺ ገሊጾም። ጠንቂ እቲ ሓደጋ ኣብዚ እዋን እዚ ኣብ ኤውሮጳ ተኸሲቱ ዘሎ ልዑል መጠን ዋዒ ክኸውን ከም ዝኽእል ግምታት ኣሎ። ዝኸበርኩም ተኸታተልቲ፣ ዜና በዚ ተፈጺሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ኣትሌቲክስ ኤርትራ ዓመታዊ ካብ ዘካይዶም ስሩዓት ውድድራት ሓደ ዝኾነ ሃገራዊ ውድድር ትራክን ፊልድን ዓበይቲ ኣትሌታት ንመበል 27 ግዜኡ ካብ 28 ክሳብ 30 ሰነ 2019 ኣብ ስታዲየም ኣስመራ ክካየድ እዩ። ኣብዚ ልዑል ተወዳዳርነት መንእሰያትን ዓበይቲ ኣትሌታት ዞባታት ሚኒስትሪ ምክልኻል ክረኣየሉ ትጽቢት ዝግበር ሃገራዊ ውድድር ካብ 100 ሜትሮ ክሳብ 10,000 ሜትሮ ዝርሕቀቱ ናይ ትራክ ከምኡውን ውድድር ዳርባን ዝላን ዘጠቓልል ናይ ሜዳ ተግባራት ማለት ፊልድ ኢቨንትስ ክካየድ እዩ። ሃገራዊ ፌደሬሽን ኣትሌቲክስ ኤርትራ ነቲ ዝመጽእ ዓርቢ 28 ሰነ 2019 ሰዓት 8 ቅድሚ ቀትሪ ዝፍልም ሃገራዊ ውድድር ኩሎም ኣፍቀርቲ ውድድራት ኣትሌቲክስ ኣብ ስታዲየም ኣስመራ ተረኺቦም ብምዕዛብ ንኣትሌታት ከተባብዑ ጻውዒት ኣቕሪቡ ኣሎ። ኣብዚ ንሳልስቲ ዝካየድ ሃገራዊ ውድድር ሲኒየር ኣትሌታት ሃገራዊ ፌደሬሽን ኣትሌቲክስ ኤርትራ ዞባታት ብቁጽርን ዓይነትን ብቑዓት ተወዳደርቲ ሒዘን ብምቕራብ ነቲ ሃገራዊ ውድድር ድምቀት ዝህባሉ ባይታ ክፈጥራ ዕዮ ገዝአን ከማልኣ ኣዘኻኺሩ ኣሎ። ኣብ ንኡስ ዞባ ዓዲ ቀይሕ ኣብ ዝሓለፈ ሰሙን ዝተፈላለዩ ንጥፈታት ስፖርት ተኻይዶም። ኣብ ሊግ ደቡብ እትሳተፍ ዘላ ክለብ ቆሓይቶ ናይ ዓዲ ቀይሕ ዝሓለፈ ሰንበት ኣብ ሜዳ ኣንጻር ዓዲ ኳላ ተጻዊታ። ኣብዚ ግጥም እዚ ቆሓይቶ 6 ብ1 ክትዕወት እንከላ ንያት ኣብርሃም ኣርባዕተ ሸቶታት ብምምዝጋብ ጸብለል ኢሉ። እዚ ከምዚ ኢሉ እንከሎ ብ16 ሰነ ዝጀመረን ንሽዱሽተ ሰናብቲ ዝቕጽልን ቅድድም ብሽክለታ ከተማ ዓዲ ቀይሕ ይቕጽል ኣሎ። ክሳብ ሕጂ ተኻይዱ ብመሰረት ዘሎ ውድድራት ካብ ዓበይቲ ቀዳማይ ኤፍሬም ስምኦን፣ ካልኣይ ኢዮብ ይበልጾም፣ ሳልሳይ ሚልክያስ ክብሮም፣ ካብ ህጻናት ቀዳማይ ጥዑምዝጊ ኪዳነ፣ ካልኣይ ሄኖክ ወልዱ፣ ሳልሳይ ድማ ናትናኤል ገብረመድህን፣ ካብ ማእከሎት ቀዳማይ ዳንኤል ግርማይ፣ ካልኣይ ሻሎም ክብሮም፣ ሳልሳይ ድማ ሴም ኣማኑኤል ብምዃን ይመርሑ ኣለዉ። እንግሊዛዊት ክለብ ማንቸስተር ዩናይትድን ክሪስታል ፓላስን ንተኸላኻሊ እታ ጋንታ ኣሮን ዋቢሲንካ ንምስግጋር ከም ዝተሰማምዓ ማዕከን ዜና ቢቢሲ ኣቃሊሑ። ኣሮን ዋቢሲንካ ኣብ ዝሓለፈ ዓመተ ስፖርት ኣብ 35 ግጥማት ጋንትኡ ክጻወት እንከሎ፣ እዘን ክልተ ጋንታት ኣብ 50 ሚልዮን ፓውንድ ከም ዝተሰማምዓ እዩ ዝግለጽ። እዚ ኣባል ሃገራዊት ጋንታ እንግሊዝ ትሕቲ 21 ዓመት ዝኾነ ተጻዋታይ ሕክምናዊ መርመራ ንምግባር ናብ ከተማ ማንቸስተር ሎሚ ንግሆ ከም ዝኣተወ ተፈሊጡ። ዩናይትድ ነዚ ኣብ ፓላስ 10,000 ፓውንድ ንሰሙን ጥራይ ዝኽፈል ዝነበረ መንእሰይ ተኸላኻሊ ንሰሙን 80,000 ፓውንድ ክትከፍሎ ተረዳዲኣ ኣላ። ዋንቢሲንካ ካብ ወዲ 11 ዓመት ኣትሒዙ ኣብ ክሪስታል ፓላስ ዝዓበየ ተጻዋታይ ክኸውን እንከሎ፣ ኣባል ሃገራዊት ጋንታ እንግሊዝ ትሕቲ 21 ዓመት ኮይኑ ኣብ ምጽዋት ይርከብ። እዚ መንእሰይ ድሕሪ ፖል ፖግባ፣ ሮሜሉ ሉካኩ፣ ኣንገል ዲ ማርያን ፍረድን ሓምሻይ ዝኸበረ ተጻዋታይ ማንቸስተር ዩናይትድ ኮይኑ ኣሎ። ፖርቱጋላዊት ቤኔፊካን ኣትለቲኮ ማድሪድን ኣብ ጉዳይ ምስግጋር መንእሰይ ኣጥቃዒ ፌሊክስ ኣብ ምርድዳእ ከም ዝበጽሓ ይግለጽ ኣሎ። ነዚ መንእሰይ ኣጥቃዒ ንምውናን ኩለን ዓበይቲ ጋንታት ኤውሮጳ ላዕልን ታሕትን ክብላ እኳ እንተቐንያ፣ ቤኔፊካን ኣትለቲኮ ማድሪድን ኣብ 112.9 ሚልዮን ፓውንድ ተረዳዲአን ኣለዋ ይበሃል። ቤኔፊካ ነዚ ተጻዋታይ እዚ ንምፍናው ዝሓተተቶ ገንዘብ 120 ሚልዮን ኤሮ እዩ ነይሩ። እዚ ኣትለቲኮ ክትከፍሎ ተዳልያ ዘላ መጠን ገንዘብ ድማ ንጠለብ ቤኔፊካ ስለ ዝዓብዮ፣ ክልቲኤን ጋንታት ኣብ ውዱእ ውዕል ክበጽሓ ተቓሪበን ኣለዋ። በዚ መጠን ገንዘብ ፌሊክስ ንኔይማር፣ ኤምባፐ፣ ኮቲኖን ደምበለን ስዒቡ ሓምሻይ ዝኸበረ ተጻዋታይ ኩዕሶ እግሪ ዓለምና ክኸውን እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።